ለም ዘመን ምዕራብ ትግራይ ክንኣቱ ኢና። ዶክተር ደብረፅዮን ህዝቢ ትግራይ ክገጥም ፅባሕ ንግሆ ዝብሎ ዘሎ ሲ ኣበይ ዘሎ እቲ ህዝቢ? ወዲ ንወዲ ተፃሚድኩም እንታይ እሞ ክተፍርዩ እዩ እቲ ጉዳይ? ዝፈሪ ነገር የለን። ትኽክል ኢልካ ኣለኻ ማለት እዩ። ንዕኡ ምሉእ ብምሉእ ውሕስና ብዘለዎ እዩ ዝኸይድ ዘሎ እምበር ንህዝቢ ትግራይ ፈትይዎ ክቐርቦ ደልዩ ሻዕብያ ኣይኮነን። ረብሑ ኣቐዲሙ እንድሕር ጠሚትዎ፣ ኣነ ከ ረብሐይ ጠሚተስ ንምንታይ እቲ ሰላም ዘይደልዮ እዩ? ካብ ንርእሲ ሲ ንመዓኮር ዝስዕብ ይበዝሕ ማለት እዩ። ኩለንትናዊ ሰላም የምጽእ ኢልኩም ትሓስቡ እንድሕር ደኣ ኮይንኩም ግን ከም በዓል ብርጌድ ንሓመዱ ዝኣመሰሉ ስቴክሆልደራት ክሳተፉሉ ኣለዎም። ንሕና ዓጋመ ኮይንና ዓጋመ ተባሂልና ንፍትሕን ንሰላምን ንማዕርነትን ንዲሞክራስን ኢና። ኢሳያስ ግን ንጥፍኣት እዩ። ክንዚኣ ካባኹም ደልየ ኣላ። ንምንታይ ደኣ ክትጻመዱና ትደልዩ ኣለኹም? ሃገር ክንከውን ይቕበል ድዩ ሻዕብያ ኣይቕበልን? ዘይቕበል ተኾይኑ ሞቱ ይጽበ ኣሎ ማለት እዩ። ስነ ስርዓት ግበሩ ጎረቤታችን ተጋሩ፣ ኣገባብኩም ሓልዉ። እንዳፈራራሕኻ እዩ እኒሀ ጽምዶ ማለት እዩ። ንሕና ኮንሲደር ንገብሮ ኣብ ኤርትራ ሰላምን ዲሞክራስን ፍትሕን ክሰፍን፣ ሕግን ሕጋውነትን ክሰፍን። ግን ኣብ ዓድና ዘሎ እንተዘይጸርዩስ ከመይ ጌርና ንጻመድ? መን እዮም ኣብ እዚ ኤርትራ ዘሎ ስርዓት ጀጋኑ ክብሎም ዝውዕል ዘሎ? እቶም ከዳዓት። ንሕና ኣውሊዕ የኾንናይ ኣብ ልኸድናዮ ክንነድድ። እዚ ጽምዶ ወዲ ንወዲ ኢልካሲ ብስሩ እውን ብሕጊ ዘሕትት ጽምዶ እዩ። ነውሪ እዩ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ መደብ ክንሰግር ኢና። ኣብ ናይ ሎማዓንቲ መደብ ንሪኦም ኣዝዮም ብሉጻት ዝኾኑ ትሕዝቶታትን ቪድዮታትን ኣለዉ። ንስኻትኩም ሓደሽቲ እንድሕር ደኣ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ምግባርኩም ኣይትረስዑ። ነባራት ንዝኾንኩም ድማ ሓደ ሓደ ሃናጺ ርእይቶ ዝጽሕፉለይ ኣሕዋት ስለ ዘለዉ ክነንብብ ኢና ማለት እዩ ሓቢርና። ሃገረይ ኢሪ 10፣ እንታይ ዲኻ ገደሸካ? ናይ ትግራይካ ጥራይካ ግበር፣ ናይ ትግራይካ ጥራሕ ግበር። ወየ ተጻማዲ ኣብዚኣ ጀሚርኒ። ተኽለ HZ80H፣ ሽደን ኣነ ዳኛ ናይ ሚድያ እየ። እዚ ኩሉ ኣብ ህዝቢ ትግራይ ዝተፈጸመ ህልቂት ብጉድለት ኣመራርሓ ምሕደራ ደብረጽዮን እዩ። ብወገነይ ሓደ ብሓደ እዕዘብ ነይረ። ፕረዚዳንት ኢሳያስ ስለምንታይ ምውግእ ትዳለዉ ኣለኹም ኢልዎ ንደብረጽዮን፣ ደብረጽዮን ኣይትኸውንን እያ ኢልዎ። ከም 1991 1983 ሓይሊ ተሰሚዕዎ ብ4 ኪሎ ጎስጒሱ ሚሳይላት ንጎንደር ንኤርትራ ደርብዩ። እሺ፣ ልፍንቲ ጽምዶ መስሪትካ ድማ ናይ ሓባር ጸላኢ ትገጥሞ። መሰረቱ ግን ካብ መለስ ዝጀመረ ወራር ህዝቢ ትግራይ ተቐርቂሩ። ሕጂ ኸኣ ውጽኢቱ ይረአ። ልፍንታዊ ውግእ ከም 1991 83 ናብ 4 ኪሎ ምእታው ይሕሰብ ኣሎ። ሃገረ ትግራይ ክትከውን ወይ ድማ ትግራይ፣ ኣምሓራ ፋኖ ፕላስ ኦሮሞ ስሉሳዊ ሓድነት የቑሙ ይበሃል ኣሎ እዩ ዝብለና ዘሎ ማለት እዩ። ከሰተ ብርሃን፣ ናይ ብሓቂ ብሱል መንእሰይ ኢኻ ዝበለኒ ከሰተ ሓወይ ብጣዕሚ ይቐንየለይ። ሽደን ነዚ ነቢ ቀርኒ ኣፍሪካ 79 ፕላስ 21 ማዕረ 100 ክዛዝማ እምነየሉ ኣሜን ኢሉኒ ማለት እዩ። ዋ እሞ ኣነ ደኣ ንስኻትኩም ነዊሕና ትብሉ ዘለኹም እዩ መሲልኒ እምበር ተኪኤ ሓወይ፣ እንድሕር ንዓኻትኩም ዝምቸወኩም ኮይኑ ኣብቲ ናታትኩም የለናን እኮ ተኽለ። እምበኣር 100 ዓመት ኢኻ ክዛዝማ ተመኒኻሉ። ይቐጽል። ነግሻ ተስፋይ፣ ናይ ብሓቂ እያ ተቖጥዓኒ ንዓይ ዋላ ሽደን ሓውና ብዛዕባ ናይዛ ሚሳይል ምስ ተተኮሰልና ኢና ኣቲና ትብል። ግደፉ እንዳተባሃለ ክንደርቢ ኢና እንዳተባሃለ ክንደይ ክንደይ ከተማታት ምስ ጸልመታ ምስ መጠንቀቕቱ ኣካ ደኣ ነይሩ ግደፉ እንዳተባሃለ ክነጸልምተኩም እምበር ከይትነኽኡና እዩ ነይሩ። ኣብኡ ስለ ዝነበርናስ መዓስ ተደርቢና ንፈልጦ ኢና። ልክዕ ኢኻ ኢልካ እቲ ሓቂ መስኪርና እኳ ምውጋሕ ኣብዩና ኢላትኒ ነግሻ ማለት። እቲ ሓቂ ሲ ኩሉ ሰብ ይፈልጣ እዩ። ባይዘወይ እንድሕር ደኣ ክንተሓሳሶ ተዘይደሊና እንታይ እንታይ ገይሮምና ንሕና እንታይ ከይድና ጌርና ንፈልጥ ኢና። ብዙሓት ሰባት ኣብቲ ውግእ ኣብ ናይ 90 ዓመተ ምህረት መዓት ዕንወት ኣብጺሕና መጺእና ኢና ኢሎም ብኣፎም ዝዛረቡ ሰባት እንድሕር ደኣ መጺኦም ኣነ ክዛረብ ኣይክእልን። ግፍዒ በጺሕዎም እዩ። ኣብዚ ዝሓለፈ 3 ዓመት ድማ ብኣካል ኣነ ዝረኣኽዎ ግፍዒ እንዳበጽሐ ስለ ዝረኣኽዎ ኣይበጽሐናን ኣየብጻሕናልኩም ኢሎም እንተተዛሪቦም ሓሶት። እዚ ግን ብሰላም ይቅርታ ብምብህሃል ነንባዕልኻ ብምርድዳእ ሓሳብ ንሓሳብ ብምልዋጥ ኣብ መንጎኻ ዘሎ ሓሳባት ከኣ ከም ብሓዱሽ ናይ ፍቕርን ናይ ሰላም ኮይኑ ሓዱሽ ተበግሶ ዝማረ ሰላም እንድሕር ደኣ ተጀሚሩ ዘይልወጠሉ የለን ዝብል ርእይቶ ኣለኒ። ምኽንያቱ ካብ ጽልኢ ትርብሖ ዕንወት እዩ፣ ፍቕሪ ግን ከም መማረጺ ተዘይነቐምጦ ጽቡቕ እዩ። ስለዚ ጽምዶ ክኸውን ይኽእል፣ ተጻምዶ ክኸውን ይኽእል፣ እቲ ሹም ብዘየገድስ ንሰላም ዝዘመረ ሰብ ዶ ይጽላእ እዩ? እዚ እኮ ክጽላእ ዘይብሉ ነገር እዩ። ኣካይድኡ እንተዘይተመችና ግን ኖ ተካይዳ እዚ ሕመቕ ኣለዎ ምባል ትኽእል ኢኻ። እዚ ሓሳብ እያ፣ ሓሳብ ስለ ትህብ ማለት እዩ። እሞ ናብ ናይ ሎማዓንቲ ቪድዮ ሒዘኩም ክሰግር። Welcome to Shidden Reacts One. ለም ዘመን ምዕራብ ትግራይ ክንኣቱ ኢና። ቅዋ ቅዋም ህዝቢ ትግራይ እዩ እዚ። ኣብ ዳስ ዝሓድር ህዝቢ ክህልወና ኣይኽእልን። ቅዋም ሰራዊት ትግራይ እዩ። ቀይሕ መስመር እዩ። ህወሓት ትማሊ ኣብ ናይ ኣቦ ወንበሩ ዶክተር ደብረፅዮን ትማሊ ዕላው ገይርዎ እዩ። ኣብይ ኣሕመድ እውን ብፌደራል መንግስቲ ኣብዚ ኢንቮልቭ ክገብር ኣለዎ፣ ስሩሑ እዩ። ኣብ ፕሪቶርያ ሰብ ዝተስማዕምዕ እዩ። ዓለም ኣቀፍ ማሕበረሰብ እውን ክሕግዝ ኣለዎ። ዲፕሎማቲክ ብዝኾነ ቋንቋ ለብዘበን ኣብ ዳስ ዝሓድር ተመዛባሊ ከም ዘይህሉ ነጊሩና እዩ። ፅቡቕ እዩ እዚ ሓሳብ፣ እዚ ደስ በሃሊ ሓሳብ እዩ ማለት እዩ። ከም ሓሳብ ዋላ ኣነ ብጣዕሚ እየ ዝቕበሎ። ክንደይ ዓመት ኣብ ገዛ ኣብ ዕቑል ኮፍ ኢልካ ምዝራብ ዋጋ ስለ ዘየብሉ፣ ነቶም ከፊእዎም ዘሎ፣ ነቶም ካብ ዓዲ ወፂኦም ዘለዉ፣ ኣብ ዳስ ዝሓድሩ ዘለዉ ፍታሕ ክመፀሎም ኣለዎ። እዚ ክረምትስ ክሓልፍ የብሉን። የሰማማዓኒ። ብጣዕሚ ትኽክለኛ ሓሳብ እዩ፣ ደስ በሃሊ እዩ። ንሕና እውን እዚ ተገይሩ ክንርኢ ተስፋ ንገብር ከም ሰብ ማለት እዩ። ከም ኣሕዋትና ብጣዕሚ መተሓሳሰቢ ጉዳይ ስለ ዝነበረ፣ እዚ ከዓ እቲ ሓሳብ እዚ ወርቂ ዝኾነ ሓሳብ እዩ፣ ትኽክለኛ ሓሳብ። ቀፅል ውፉይ። ሚልዮን ዝኸውን ኣብ ሱዳንን ኣሎ። ኣበይ እቲ ህዝቢ ትግራይ ዝገጥም ፅባሕ ንግሆ? ኣበይ መን እዩ ዶክተር ደብረፅዮን ህዝቢ ትግራይ ክገጥም ፅባሕ ንግሆ ዝብሎ ዘሎ ሲ ኣበይ ዘሎ እቲ ህዝቢ? ዝሳቐ ዘሎ ህዝቢ እኮ እዩ። ወዲ ገራህቱ ኣይቅየር፣ ንሶም ኣይቅየሩ። ሓራይ። ስለዚ እሞ ንምንታይ ድና ክምለሰሎም ንብል ዘለና? እንተስ ንፅቡቕ እንተስ ንሕማቕ፣ እቶም ህዝብስ ናብ ገዝኦም ይመለሱ። እዚ እኮ ቅኑዕን ብሩኽን ሓሳብ እዩ። እሺ። ኩሎም ብሓባር ኣሪጎም ኣብቲ ኣዳራሽ። በቃ ሕጂ እንታይ ክትብሎም ትኽእል ነዚኦም? ኩናት ኣሎ በሎም፣ ታንኪ መፅያ በሎም፣ ኣይትስኡን እዮም። ዋላ ብጥቖም ይተኮስ ኣይትስኡን እዮም። በቃ ምክንያቱ ብዘይ ለውጢ ከይተሓደሰ ዝኣርግ መወዳእቱ ኣይሰምዕን። ፀማም እዩ ዝቕየር ማለት። እንታይ ዝኸውን እውን ይብለካ ኣለኹ። ቀዳማይ ጸላእየይ ሻዕብያን ሻዕብያን እዩ። እቲ ካልኣይ ጸላኢ ኣብይ እዩ። እንተዝኸውን እውን እቲ መብራህትን ምግብን ኣብ ዘለዎ ሃፍታ ዜግነት የፍታ ኢትዮጵያ ኮይነ ንሻዕብያ ክሃርም ዝደሊ ኣነ። ኣርባዕተ ነጥቢ። እንተዝኸውን እውን ኣማራፂ ውሰድ እንድሕር ኢልክኒ፣ እቲ ኣማራፂ ዝውሰድ ባሕሪ እንተኾነ ከም ኢትዮጵያዊት ተረባሒት ይኸውን እንተኸይዶም ተምፂኦም። ተረዲእኽኒ? ከም ኢትዮጵያዊት ይርባሕ። ኣለበለዛ ግን ሻዕብያ ዝገብሮ ዘሎ ሒዚ ኣማራፂ ዝወስዶ ዘሎ ህይወቱ ንምድሓን ንህዝቢ ትግራይ ካልኣይ ናብ ጥፍኣት ንምእታው እምበር ንዕኡ ምሉእ ብምሉእ ውሕስና ብዘለዎ እዩ ዝኸይድ ዘሎ እምበር ንህዝቢ ትግራይ ፈትይዎ ክቐርቦ ደልዩ ሻዕብያ ኣይኮነን። ንስኺ ምስ ኣብይ እርብሕና ትብሊ ከለኺ ከም ትግራዊ ትሓስቢ ድሕር ኮንኪ ብዛዕባ እቲ ህዝቢ ምምላስ፣ ብዛዕባ እቲ መሬት ሰራዊት እንዳፅዐነ ዘትሕዞ ዘሎ መሬት ክትሓስቢ ዝግበኪ ይርጋለም። ተረዲእክኒ? ብዛዕባ ንሱ እንድሕር ዘይሓሲብኪ ምስ ኣብይ ዘርብሕኒ እንድሕር ትብል ሃሊኺ ነቲ ንዓና ካብ መሬትና ኣፈናቒሉ ናብ ገዛና ክመልስ ዘይኽእል ሓይሊ ትፀምድን ትዛረብ እንድሕር ትሰርሕ እንድሕር ሃሊኺ ከመይ ጌርና ከም ተጋሩ ሓቢርና ክንሰርሕን ክንዛረብ ንኽእል? መጀመርያ እኮ ብዛዕባይ ብዛዕባኹም ክንሓስብ ኣለና ኣይኮነን ድዩ? ኣነ ብዛዕባኺ ስለ ዝሓስብ እንታይ ኢለኪ? ንዋጋ ኣይበልኩም፣ ምስ ኤርትራ ንዋጋ ኣይበልኩም፣ ምስ ኢትዮጵያ ንዋጋ ኣይበልኩም። ኣነ ብዛዕባ ትግራዋይ ስለ ዝሓስብ እንታይ እየ ዝብል ዘለኹ? ኤርትራዊ ተረዲኽኒ? እቲ ሰላም ረብሑ ኣቐዲሙ እንድሕር ጠሚትዎ፣ ኣነ ኸ ረብሐይ ጠሚተ ስለምንታይ እቲ ሰላም ዘይደልዮ እዩ? ተረዲኽኒ? በቃ ሰላምና ንግበር ምስኦም፣ ኩናት ኣየድልየናን እዩ። ካብ ባይታና ወፂኦም ኣብ ደቡብን ኣብ ባይትኦም ኮይኖም ሰላም ዝፈጥሩሉ መንገዲ ንግበር እየ ዝብል ዘለኹ። ምስቲ ሰላም ዘሎ በቃ ንሕና ምሳኻ ኩናት ኣይንደልን ኢልካ ሰላምካ እንድሕር ኣረጋጊፅካ በዚ ዘሎ ከዓኒ መሬትካ ዘሎ ሓይሊ ክትገጥሞ ትኽእል ኢኻ እየ ዝብል ዘለኹ። ስለዚ ትግራዋይ ብስሩ እውን ኣየድልን እዩ እቲ ኩናት ከምቲ ንብሎ ዝፀናሕና እንድሕር ተግባራዊ ገይርዎ እንተዘይኮይኑ ናብኡ እንተተኣትየ ዝብለኪ ዘለኹ ተረዲኽኒ? ዋጋ ኣውሒድና ንቃለሰሉ ባይታና ንመልሰሉ ህዝብና ንመልሰሉ ናይ ትግራዋይ ዋጋ ብዝቕንስ መንገዲ ኢና ክንከይድ ዝግበአና ደኣ እምበር ናይ ትግራዋይ ዋጋ ዕፅፍታት ብዝውስኽ ዋጋ ብዘኽፍለና መንገዲ ክንከይድ የብልናን እየ ዝብል ዘለኹ። ዝርደአኪ እንድሕር ሃልዩ። ግርም ሓሳብ እዩ። እቲ ሓሳብ ፅቡቕ ሓሳብ እዩ። ናይ ኩለን ዝዛረብኦ ዘለዋ ኣነ በዚ ሰላም መሪፅካ ክግበር የብሉን በሃላ እየ። ሰላም እንድሕር ኮይኑ ምስ ኩሉ ሰላም ዝምነ ኢኻ ትገብሮ እምበር ኣብ ጥቓኻ ሰላም ኢልካ ዘይብልካ መሊስካ እንደገና ናብ ካሊእ ቦታ ኣንፈት ዜርካ ንቕድሚት ብግንባርካ ነይሩ ዳሕራይ ናብ ዝባንካ እንተዘይሩ ሕጂ እውን እቲ ሽግር ናይ ሰላም ሕፅረት ኣጋጢሙካ ኣሎ ማለት እዩ። ካብኡ ድማ መሊስካ ክልተ ክልተ እንዳኾንካ እንዳተባረኻ ከምዚ ዓርስኻ ክሳብ ትወድቕ ተተቓጣቒጥካ ሕጂ እውን ሽግር እዩ ዘለዎ። ስለዚ ፅምዶ ተመሳሳሊ ሰለስተኣዊ ፅምዶ እውን ክኸውን ይኽእል እዩ፣ ዋላ ኣፈላላይ የብሉን። ኩለንትናኣዊ ሰላም እንተዝህሉ እዚ ዘላቒ መፍትሒ እዩ። በቃ ብዙሕ ሰብሲ መማረፂ ገለ እንተዘይኮይኑ ድማ ከምቲ ሓደ ሓውና ዝበሎ ማለት እዩ፣ በይንኻ ኮይንካ እውን ኮፍ ክትብል ትኽእል ኢኻ፣ መማረፂ እዩ ንሱ እውን። ብዝኾነ ኣብዚኣ ሰልጠነ ንሸዊት ይሃርማ ኣሎ ማለት እዩ። ሎሚ ዘሎ መንእሰይ ካብ ንርእሲ ንማዓኮር ዝስዕብ እዩ ዝበዝሕ። ካብ ንርእሲ ሲ ንማዓኮር ዝስዕብ ይበዝሕ ማለት እዩ። ፖለቲሻል ኣይኮነትን፣ ናይ ፖለቲካ ኣፍልጦ እውን የብላን ጥራይ ዘይኮነስ ኣዝዩ ድሩትን ትሑትን እዩ። ሓደ ምስ ዕድሚኣ እውን። ኖ፣ ኣነ ሕጂ ኣብዚ ንእሽትለይ ተቃውሞ ኣለኒ ንሰልጠነ። ተቃውሞይ ሓሳበይ እንታይ ድዩ? ሓሳባ ክትገልጽ ብቕዕቲ እያ። ማለተይ እኽልቲ እያ። 18 ዝሓለፎ ሰብ ሓሳቡ ክገልጽ ሕማቕ ይኹን ጽቡቕ ሓሳብ ንኸንጸባርቕ እኹል እዩ። ልዕሊ እኹል እውን እዩ። እኽልቲ እያ እዚኣ። ሓሳባ ጌጋ ኣለዎ፣ ጌጋ ክህልዎ ይኽእል፣ ዘይክህልዎ ይኽእል። ንሕና እውን ክንግምግሞ ንኽእል ኢና። ሰልጠነ እውን ክግምግም ይኽእል እዩ ማለት እዩ። በቲ ናተይ ኣተሓሳስባ፣ በቲ ኣነ ክገልጾ ዝደሊ ግን ሰልጠነ ዝብሎ ዘሎ ሓሳብ እንታይ እዩ? መዓኮር ዝስዕብ ይበዝሕ። ኖ፣ ከምኡ ጌርና ሕጂ ነቶም ኣብ ሚድያ ዝነጣጥፉ ሓደ ሓደ ኣናእሽለይ መንእሰያትና እንድሕር ደኣ ኣባሪርናዮም ሽግር ኢና ንፈጥር። ሶ ንሰልጠነ ዘለኒ እንታይ እዩ መልእኽቲ? ከምዚ ዝበሉ መናእሰይ እዮም ጽባሕ ዓብዮም በሊሖም ተማሂሮም ዕሾኽ ክኾኑ ዝኽእሉ። ምኽንያቱ ካብኣ ዝንእሱ ጽሒፎም ዘምጽዎ ዘረባታት እውን እኮ ከም ኣጀንዳ ኮይኑ ሓተኽ የባህለና ይውዕለሉ እዩ ማለት እዩ። ከምዚ ዓይነት ዘረባታት ኣብቶም ናትና ዘለዉ ሰባት እውን ብዙሕ ኣድላይ ኣይኮነን። ምብርትታዕ ጥራሕ እዩ። ግን እቲ ሓሳብ እኮ ከም ሓሳብ ናይ ክልቲኤን እየ ሰሚዐ ሕጂ ኣነ። ኣየድልየናን የድልየና እዩ ዝብል እዩ። ክልቲኤን ዘቕረበኦ ምኽንያት ጽቡቕ እዩ። ምኽንያቱ ኣባና ኣብቲ ወድዓዊ ሓቂ ስለ ዘሎ። ምስ መን ኢኻ ትኸውን እንተትብሉኒ፣ ሞር ኦፍ ሚዛናዊ ሓሳብ የብለይን ኣነ ካብ ክልቲኤን ዝበለጸ ኢለ ዝግምቶ። ምኽንያቱ ምስቲ ሕጂ ዘለናሉ መንግስቲ ሰብ ዓዲ ኢና፣ ተማቐልቲ ዓዲ ኢና፣ ክንሓቶ ንኽእል ግዴታን ግቡእን ክንዋጽኦ ንኽእል ግዴታን ክንሓቶ ንኽእል መሰልን ኣለና፣ ክንሓቶ ንኽእል ኢና፣ ክምልስ እዩ። እዚ ኣብዚ ሰብ ዓዲ ስለ ዝኾንና እየ ዝብል ዘለኹ ማለት እዩ። ብወገን መንግስቲ ኤርትራ ዘለና ጽምዶ ኸኣ እንተቐጸለ ጽቡቕ እዩ። ንምንታይ እኳ ደኣስ ኣነ ዝብል ዘለኹ ኣብቲ ጽምዶ ዝበሃል ዘሎስ ዕርቂ እንድሕር ደኣ ተባሂሉ ኮይኑ እቲ ዕርቂ እንታይ እዩ ከምጽእ ተባሂሉ ኩለንትናኣዊ ሰላም። ተኹሲ ዘምጽእ እንድሕር ኮይኑ እቲ ዕርቂ ኣየድልየናን። ኩለንትናኣዊ ሰላም የምጽእ ኢልኩም ትሓስቡ እንድሕር ደኣ ኮይንኩም ግን ንሰላም ቀዲሞም ዝሰርሑ ሰባት ስለ ዝነበሩ በዚ መዳይ እዚ ከም በዓል ብርጌድ ንሓመዱ ዝኣመሰሉ ስቴክሆልደራት ክሳተፍሉ ኣለዎም። ካልኦት እውን ኣካላት ከሳትፍ ይግብኦ ኢና ንብል ዘለና ማለት እዩ። ንኣብነት ምስ ማእኸላይ መንግስቲ እውን ዕርቂ ከድሊ እዩ ብወገን መንግስቲ ኤርትራ ማለት እዩ። ማለተይ እቲ ዝመጽእ ዘሎስ ንዘላቂ ሰላም እዩ ዝበሃል እንድሕር ደኣ ኮይኑ፣ እቲ ንዘላቂ ሰላም ኢሉ ዘይሓስብ ኣብታ ዘረባ እዚኣ ገና ከተምጽኣ ከለኻ ግን እንታይ ኢሉ እዩ ዝጅምር ብድሕሪኡ? ነይ ነይ እንድሕር ኢሉ እሞ ንኹናት እዩ እወ ደኣ ዘይትብል ኣቐዲምካ እንተ ኢልናዮ ሽግር ኣሎ ማለት እዩ። ባዕሉ ክንጽረልና እዩ ዝብል ቅዋም እዩ ዘለና። ሓያል ናተይ መንፊት ፊልተር ሲስተም እያ እዚኣ፣ ሓዳሽ እያ። ኣብ መንጎናን ኣብ መንጎ ህዝቢ ኤርትራን ህዝቢ ትግራይን ጽልኢ ዝነዝሕ ኣየድልየናን እዩ። ጽልኢ ዝነዝሕ ኣየድልየናን እዩ። ኩልና ብሓባር ክንቃለሶ ኣለና። እቶም ዘይመጻእኩም ዘለኹም ኣብ ገዛኹም ኮይንኩም ጽልኢ ትገብሩ ዓጋመ ከይትበሃሉ ናብዚ ከይትመጹ ኢሳያስ እውን ኣምሒሩ እዩ ዘሎ፣ ኣምሓራይ ኮይኑ እዩ። ስለዚ ንሕና ዓጋመ ኮይንና፣ ዓጋመ ተባሂልና ንፍትሕን ንሰላምን ንማዕርነትን ንዲሞክራስን ኢና። ኢሳያስ ግን ንጥፍኣት እዩ። ካብ ዘለኹም ተስኡ። እዚኦም ህዝብና እዮም ባይዘ። እዚኦም ኣካልና እዮም፣ ወገንና እዮም። ምስዚኣቶም ሰላም ጌርና ንነብር ነርና፣ ይሕግዙና ነይሮም። ሕጂ ኣይሕግዙና ነይሮም ኢልካ ነዚኣቶም እንተደርቢኻዮም ሽግር ኣለካ እዩ ዘብለኒ ኩሉ ግዜ። ብኣንጻር መን እዩ? ብኣንጻር ቶም ድሕረ ባይታና ዝዕዘቡ እሞ ምሳና ክጣመሩን ክጻመዱን ዝደልዩ ሰባት። ስለዚ መን ደኣ እዩ ክኣምነና ጽባሕ? ክረዲቢሊቲ ስኮርና ካብ መን እዩ ክመጽእ? ካብ ማንም። ሶ እቲ ሽግር ኣብኡ እዩ ዝጅምር ማለት እዩ። ንሕና ሃገር ኢና ንብል ኣለና። ሃገር ክንከውን ይቕበል ድዩ ሻዕብያ ኣይቕበልን? ዘይቕበል ተኾይኑ ሞቱ ይጽበ ኣሎ ማለት እዩ። ንሕና ዘለና ኣማራፂ ሻዕብያ ዘይቕበሎ ተኾይኑ፣ ንሕና ዘቕረብናዮ ሓሳባት ሕዚ ዘይቕበል እንተኾይኑ ሞቱ ይጽበ ዘሎ። ብዝኾነ ኣካል ወጊድና ክንጸርጎ ኢና። ወይ እሹ ኢሉ ክቕበለና ኣሎ፣ ንዓና ከጥፍእ ዝመጽእ ዘሎ ሓይሊ ሓቢርና ንምክቶ። ንሕና ሃገር ኢና ንደሊ። ትግራይ ትባል ትግራይ ሪፓብሊክ ክንምስርት ኢና ንቃለስ ዘለና። ምንም ዓይነት ኮምፕሮማይዝ ኣየድሊ፣ ምትሕብባእ ኣየድሊ፣ ብዛዕባ ምዛዕ እዩ። ከመይ ንኺዶ ኣብ ዝብል ግን ንሕና ጸግዕና ህዝቢ ኤርትራ እዩ። ህዝቢ ኤርትራ ጽባሕ ካሊእ መንግስቲ ክወልድ ስለ ዝኾነ ጸግዕና ህዝቢ ኤርትራ እዩ። ባሕሪ ቀረባና እዩ። ጽምዶ ስለ ዝበለ ኣውል ስዒድ ኢልኩም ንዓና ብላዕሊ መጺኹም ፈሪሕኩም ኢኹም ገለ መለ። ትራስት ሚ፣ ኣይንፈርሕን ኢና። ልዕሊ ኩሉ ትውክልትና ኣብ እግዚኣብሔር እዩ። ኣብ ትሕቲኡ ከዓ ነቕ ዘይብል ሰራዊት ኤርትራ ኣለና። ስለዚ ፕሊስ ኣይተሕርቁና፣ ኣይትተንክፉና ከዓ። መንነትናን ክብርታትናን ኣይተንክፉልና። ኢሞሽናል ኮይነ ኣይኮንኩን ዝዛረበኩም ዘለኹ፣ እቲ ሓቂ እየ ዝነግረኩም ዘለኹ። ብጣዕሚ ስለ ነኽብሮ ንሓይልታት ምክልኻል ኤርትራ ጽምዶ ኢልና ኣሎ። We respect that። ጽምዶ ኢልና ከዓ ንሰርሕ ኣለና። ምሳኹም ሰላም የድልየና ኣሎ። ምሳኹም ጽቡቕ ንልምዓት፣ ንሰላም፣ ንዕርቂ፣ ንፍትሒ ፋይን። ተዘይኮኑ እዚ ትገብሮ ዘለኹም ተጸግዑ፣ ስነ ስርዓት ግበሩ። ጎረቤታችን ተጋሩ ኣገባብኩም ሓልዉ። ኣይ ጽምዶ እንዳፈራራሕኻ እዩ እኒሀ ጽምዶ ማለት እዩ። ትመጽእ ዲኻ? ኣይመጽእን እየ። ዕላድ ዲኻ? ንዓ ኣይፈቶካ እየ ገለ እንዳተባሃልካ እዩ እምበኣር ኢለኩም እኮ ኣነ ቀደሙ። እንታይ ወዲእናዮ እንዲና ወይ ቆልዑት ኮይና እኮ ኢና እኮ ብዙሕ ሰብ ዘይሰምዐና። ድሕሪ ሕጂስ እንታይ ቁልዕነት ኣድልየና? ሽበት ጀሚርና ኢና። ሶ ስምዑና። እዚኣ ከዓ እንታይ ኢላ ማለት እዩ? ሓዳሽ ቅራነ እያ። ከምታ ቀዲሙ እቶም ክልቲኦም እቶም ቪድዮታት ቀዲሙ ተዛረበ ሰብኣይን እዚኣን ሓደ እዮም ረእይዎም። እንታይ ይብሉኻ መሲካ? ልዝብ ዝበሃል እኳስ የብሎምን። ኣብቲ ምዝርራቦም ንኣብነት ልዝብ ዝበሃል ቃል ምሸሎ ትላዘብ ኢኻ እኮ። ምርድዳእ ዝመጽእ ብምንታይ እዩ? ብምልዛብ ትላዘብ። እንድሕር ደኣ ልዝብ ዘይብሉ ዘረባ ትገብር ተኾይንካ፣ ዓቐን ዘይብሉ ዘረባ እንድሕር ኮይኑስ ክትረዳዳእ ትኽእል ከመይ ጌርካ? እቶም ቃላት እዚኣቶም ዓርሶም ክኢሎም እኮ ሽግር እዩ። ትመጽእ ተኾይንካ ንዓ፣ ዘይትመጽእ ተኾይንካ ግደፎ እንዳበልካ ዝግበር ዲፕሎማሲ እዩ ዘለና ሕጂ ማለት እዩ። ደስ በሃሊ እዩ ግን። ደስ ተይልካ ንዓ እንተደሊኻ ግደፎ ጠንጥኖ። ካባኹም ንደልያ ፔኒ፣ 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 ፔኒ የላን። ክንዚኣ ትፈልጥዋ ዲኹም? ክንዚኣ ካባኹም ንደልያ የላን። ንምንታይ ደኣ ክትጻመዱና ትደልዩ ኣለኹም? ካባና ምንም ዓይነት ነገር ዘይትደልዩ እንድሕር ደኣ ኮይንኩም፣ እንታይ የጻምደኩም? ስለዚ ኣይትፈልጥዎን ማለት እዩ። በዓል እዚኦም ኣይፈልጡን። ኦፍ ኮርስ ንስኺ እኳ ኣይትፈልጥዮን፣ እንታይ ክትፈልጡ ተወሳኺ ክባ። ምስ ህዝቢ ትግራይ ዝግበር ሰላማዊ ዕርቅታት የገድሰና እዩ። ልዕሊ ማንም የገድሰና እዩ። ጽዒርናሉ ኢና ኸኣ። ኣባላሽኹሞ ነይርኩም ደኣ እምበር። ነቲ ዝጸዓርናሉ ኣባላሽኹሞ፣ ሕጂ ኸኣ ኣፕሮች ትገብርዎ ኣለኹም። ኦኬ፣ ናይ ጥዕና እንተኾይኑ ንጽንበሮ። ከመይ ነይ ንጽንበሮ? ግን መጀመርያ ናይ ለውጢ ጅማሮታት ካብ ውሽጢ ዓዲ እዩ ዝጅመር። ንሕና ኤርትራውያን ስለ ዝኾንና፣ ኤርትራውያን ኮይንና ኢና ነዚ ጽምዶ እዚ ንሪኦ። ኤርትራውያን ስለ ዝኾንና፣ ኤርትራውያን ኮይንና ኢና ነዚ ናይ ጽምዶ ጻውዒት እንሪኦ፣ ኮንሲደር ንገብሮ። ባሕሪ ኮንሲደር ኣይንገብርን። ኦልሬዲ ናይ ባሕሪ ወነንቲ ኢና ኤርትራውያን ስለ ዝኾንና። ካልእ ኮንሲደር ንገብሮ ኮሪደር ገለመለ የለን። ንሕና ኮንሲደር ንገብሮ ኣብ ኤርትራ ሰላምን ዲሞክራስን ፍትሕን ክሰፍን፣ ሕግን ሕጋውነትን ክሰፍን እዩ። ካልእ ኣይኮነን። ኤግዛክትሊ፣ ንደልዮ ኢና፣ በቃ። ግን ኣብ ዓድና ዘሎ እንተዘይጸሪስ ከመይ ጌርና ንጻመድ? ሓቅኻ ኢኻ ወደይ፣ ንስኻ ጎበዝ ኢኻ። ኣብ ዘመንኩም እኮ ኤርትራዊ ኣብ መዓስከር ዓዲ ኣምሓራ ኮፍ ኢሉ ተዓሚጹ። ማዶና። ትሕቲ ዕድመ ቆልዑ እኮ እየን ንስደት ወፂአን ኣደዳ ጥንሲ ኮይነን ዘለዋ ኣብ ሊብያ። ብዛዕባ እዚ ከማን ንስኹም ኣይግድሸኩምን፣ ኣይትዛረቡን ኢኹም። ብዛዕባ እንታይ ይዛረቡ? በቃ ትሕሱ፣ ተዳኽሩ፣ ሓቂ ክትጸልእዋ መዓት ኢኹም። ከማኹም ሓቂ ዝጸልኣ ርእየ ኣይፈልጥን ኣብ ዕድመይ ሙሉእ። ጽቡቕ ነገሩ፣ ዝሓለፈ 20 ዓመት ዝተፈጥረ ኣተሓሳስባ ናትና ናይ ኤርትራውያን ጸረ ሓቂ፣ ጸረ ቁኑዓት ሰባት፣ ጸረ መትከል ዘለዎም። መን እዮም ኣብ እዚ ህዝቢ ኤርትራ ዘሎ ስርዓት ጀጋኑ ክብሎም ዝውዕል ዘሎ? እቶም ከዳዓት። መን ደኣ ካልእ ደኣ? እቶም ንህዝቢ ኤርትራ ክድዓት ዝተመነይሉ ኣግሂዶም ንሶም ከቢሮም። ጽምዶ ዝብል መፂኡ ኣሎ። እወ። ጽምዶ ምስ መን? ንመን? እወ። ንምንታይ? ኣይተመለሰን። ሓዳርዋ እኳ ትገብር ተለካሲ ወድኹም እንታይ እኒኦ ይበሃል እሞ፣ እዚ እኒኦ፣ እዚ እኒኦ ይበሃል። ጓልና ብህምዚ ለዕበናያ ገለ ኢሎም። እተን ጽምዶ ይመስርቱ። ትግራይ እንታይ ሒዛ እያ ምስ መን ትጻመድ? እንታይ ኢና ክነቕርብ? እንታይ ክቐርበልና? ሓጹር ንኩኖም ድዩ? ሰለስተ ግዜ፣ ኣርባዕተ ግዜ ሓጹር ኮንካ ሲ ፌር ኣይኮነ። ንሕና ኣውሊዕ የኮናይ ኣብ ልከድናዮ ክንነድድ። እወ፣ ሕተት እዩ ጽቡቕ። እስኪ ንኣብነት እንታይ? ሰናይት መብራህቱ ኣላ ናይ ህወሓት ደጋፊትን እወ። ኣወል ስዒድን ዘየጻምድዎ እሞ፣ እዚ ደምነት ዘሎ ኣብ ትግራዋይ ዘይገድፍዎ፣ ዘየዋልዱና፣ ቆልዓ ዘይወልዱና፣ ክርስትና፣ መርዓ ገለ እዚ ጽምዶ ወዲ ንወዲ ኢልካሲ ብስሩ እውን ብሕጊ ዘሕትት ጽምዶ እዩ። ነውሪ እዩ። ብጣዕሚ ኣዝዩ ዘሕፍር መሰከፊ። በቃ ቅድሚ ሕጂ እዚ ኣብ ካሊእ፣ ቀዳማይ ዓለም ንሪኦ ዝነበርና ገለ መለ ዶ ገለ መለ ዶ ዝበሃል ዘይ ብዓይንና በቃ ትግራዋይ ምስ ኤርትራዊ ክጻመድ ከሎስ እንታይ እዩ ክገብር ኢለ ካልኩሌሽን ክገብር ከለኹ ኣዝዩ ዘሕፍር፣ በቃ ዘሕፍር ታሪኽ ጽምዶ። ወድን ጓልን ክጻመዱ ኢና ንፈልጥ። ንኣብነት ኣብ ሶሻል ሚድያ መዓት ፍቑራት ኣለዉ ኤርትራውያንን። እወ፣ ትኽክል እያ ጓል ራያ ማለት እዩ። ንሳን ወዲ ቀሽን መን መብራህቱን እያ ዝበለታ ምስ ኣወል ስዒድ ተዝጻመዱ ይሕሽ። ወድን ወድን ገይሮም ካብ ዝጅምሩ። ኣረ በስመ ኣብ፣ ኣታ እዚ ከዓ ፍልይ ዝበለ ዘረባ እዩ። ኣይ፣ ደስ በሃሊ እዩ። ተጋሩ ንሰላምን ንፍቕርን እንተደሊኹም ብኡ ጌርኩም ዘይተጻምዱና፣ ዘይተጻምድዎ። ወዲ ንወዲ ተጻሚድኩም እንታይ ኢኹም ክተፍርዩ እዩ እቲ ጉዳይ። ዘፈሪ ነገር የለን። ትኽክል ኢልኪ ኣለኺ ማለት እዩ። ንስኺ ትልብሚ ከምኣ እያ። ኣብቲ ጽምዶ ክርስዑ ዘይብሎም ቅድሚት ወድን ጓልን እንዳገበርካ እዩ ክኸውን ዘለዎ። ብመርዓ ብሓዳር እንዳገበርካ ተዝጅምር፣ እቲ ጽምዶ ብስሩ ናይ ሓዳር ተዝቕጽል። በቃ እዚ እዩ እቲ ትኽክለኛ መዋጽኢ። ኣነ እውን እቲ ጽቡቕ ሓሪፍ ደስ በሃሊ ስትራተጂ እየ ኢለ ዘለኹ ብወገነይ ማለት እዩ። ቀጽልሉ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ ሃናጺ ዝኾነ ርእይቶ ጽሒፍኩም ስለ ትኸዱ፣ ኣብ መወዳእታ ድማ ደስ ዝብል ኮሜንታት ክትጽሕፉ ማለት እዩ። ይላበወኩም። ሳብስክራይብ፣ ላይክ፣ ኮሜንት፣ ሸር ምግባርኩም ኣይትረስዑ። ቻው፣ ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።